ሰላም ክቡራት ተዓዘብትና፣ ከመይ ቀኒኹም? ኣብ ከተማ ባጽዕ ምስ ዝተፈላለዩ ሰራሕተኛታት ናይ ሚኒስትሪ ሃብቲ ባሕሪ ኢና ዘለና። ሎም መዓልቲ ከዓ ንላዘበሉ ኣርእስቲ ብዛዕባ ዕቃበ ባሕርን ኣገዳስነቱን እዩ ክኸውን። ዕቃበ ባሕሪ ክንብል ከለና እንታይ ማለትና እዩ? ወይ እንታይ እንታይ ደረጃታት እዩ ዝሰግር? ስመይ ተስፋ ማርያም ኣረፈ በሃል። ካብ ሚኒስትሪ ሃብቲ ባሕሪ ከዓ ብጨንፈር ምርምር እሰርሕ። ዕቃበ ባሕሪ ክንብል ከለና መጀመርያ ኣብቲ ባሕሪ ደለዉ ህይወታውያን ከምቲ ደለውዎ ናቶም ቀጻልነት ክውሕስ እንተ ደኣ ኮይኑ ግቡእ ኣጠቓቕማ ክንገብረሎም ይግባኣና። እቲ ንዕኦም ኣብ ሕቶ ዝእቱ ወይ ድማ ኣብ ንዕኦም ክሃሲ ዝኽእል ንጥፈታት ከ እንታይ እዩ እንድሕር ክንብል ኮይና፣ ሓደ እቲ ብከላ እዩ። ብከላ ከዓ ካብ ዝተፈላለየ ምንጭታት ክመጽእ ይኽእል እዩ። ምስ ፕላስቲክ ወይ ምስ ናይ ነዳዲ፣ ምስ ዘይቲ፣ ምስ ካልእ ናይ ሄቪ ሜታል ወይ እዞም ከበድቲ ናይ ሓፂን ትሕዝቶታት ዘለዎም ክኾኑ ይኽእሉ እዮም። እዚ ሓደ ናቶም ክጸሉ ዝኽእል እዩ። ካልኣይ ምዕናው ሰፈራታት ናይቶም ህይወታውያን ባሕሪ ከም ሓደ ነጥቢ ክረአ ይከኣል እዩ። ብሳልሳይ ከዓኒ ልዕሊ ዓቐን ምጥቃም ናይቲ ጸጋታት ባሕሪ ማለት እዩ። ብፍላይ ናይቶም ህይወታውያን ባሕሪ ልዕሊ ዓቐን መጀመርያ ክንደይ ዓቐን ኣለዎኻ ፈሊጥካ፣ ክንደይ ዓቐን ክትገፍፍ ከም ዘለካ ተጠቒምካ፣ ፈሊጥካ ኢኻ ክትጥቀመሎም ዘለካ ማለት እዩ። ስለዚ ኣብ ሰለስተ ከፋፊልና ክንሪኦም ንኽእል ኢና ማለት እዩ። ብሰለስተ ዓበይቲ ብብከላ ምዕናው ናይቶም ህይወታውያን ክነብሩሉ ዝኽእሉ፣ ዝነብሩሉ ቦታታት ምዕናው ናቶም፣ ካልእ ከዓኒ እሱ ማለት እዩ። እቲ ልዕሊ ዓቐን ምግፋፍ ከዓኒ ኣብ እቲ ናቶም ኣብ ምልክት ሕቶ ወይ ድማ ኣብ ምጽናት ወይ ድማ ኣብ ሃስያ ከብጽሖም ድኽእል ማለት እዩ። ሕጂ ኣብ ሰለስተ ዓበይቲ ኣርእስታት ከፋፊልና ክንሪኦም ንኽእል ኢና ማለት እዩ። ሕራይ፣ ስመይ መሓሪ ፍስሓጽዮን ይበሃል። ኣብ ሚኒስትሪ ሃብቲ ባሕሪ ኣብ ጨንፈር ምርምር ሰርሕ። ከምዚ ዝበሎ ዕቃበ ክንብል ከለና ብዙሕ ነገር እዩ። ምዕቃብ ካብ ጓሓፋት ነገራት ክኸውን ይኽእል። እቶም ኣዝዮም ሃሰይቲ ዝበሃሉ እዞም ሓፂናዊ፣ ብፍላይ ማለት ሄቪ ሜታልስ ንብሎም፣ እዞም ሓፂናዊ ትሕዝቶ ዘለዎም። ካልእ ኸዓ ኣብቲ ባሕርና ክትጥቀም ከለና ብናይ ቱሪዝም ይኹን ናይ ገለ ዝኾነ ሰብ ዝተፈላለየ ክኸይድ፣ ብዝተፈላለየ ምኽንያት ክኸይድ ይኽእል እዩ ንባሕሪ። ሕጂ ኣብኡ ከይዱ ካብ መጉሓፍ፣ ካብ እቶም ዘለዉ ጸጋታት ዕምባባ ባሕሪ ይኹኑ ካልእ ሰዓር ባሕሪ ኣሎ፣ እቲ ኣብኡ ዘሎ ህይወታውያን ባሕሪ ንዕኦም ከየዕነኻ ማለት እዩ። እቲ ምዕናው ተልዩ እቲ ምዕቃብ የለን ማለት እዩ። እሱ እዩ ሕጂ እቲ ምዕቃብ ሓደ በቲ ብከላ ክንሪኦ ንኽእል ኢና፣ ካልኣይ ከዓ በቲ ኣጠቓቕማና፣ ተረኺበ ኢልና ስኢና እንድሕር ንረግጾ ንሰብሮ ተኾይንና ጽባሕ ንግሆ ንሱ እዩ እቲ ስፍራ ናይቶም ህይወታውያን። ንባዕሉ እቲ ማይ፣ እቲ ማይ ንባዕሉ ሓደ ካብቲ ጸጋ እንድዩ። ንሱ ከዓ ኣብ ዝኾነ ናይ ፖሉሽን ናይ ፕላስቲክ ይኹን ናይ ነዳዲ ዘይቲ እውን ካብ መራክብ ካብ ገለ እንድሕር ኣብኡ ነፍሲ ኮይና ዋላ እቶም ዓሳ እውን ጽባሕ ንግሆ ንዑ ሰትዮም ክሞቱ እዮም። ተዘይሞቱ እውን ንሕና ካብኦም በሊዕና ንሕና እውን ክንሓምም ንኽእል፣ ክንጉዳእ ንኽእል። ሕጂ እቲ ዕቃበ ከም ዝበሎ ብብዙሕ ነገር ማለት እዩ። ሓደ በቲ ፖሉሽን፣ ካልኣይ ከዓ በቲ ኣጠቓቕማና። ዓሳ እንድሕር ኣብ ባሕሪ ተልዩ ኩሉ እንድሕር ነውፅኦ በቲ ሕጊ ዘፍቅዶ ማለት እዩ። በቲ ናይ ሳይንሳዊ ምርምር ተገበረ መጽናዕቲ ክንደይ ኣለውና፣ ክንደይ ክንገፍፍ ንኽእል፣ ነዚ ተረዲእና ኢና ክንጥቀም ማለት እዩ። ሕጂ እቲ ዕቃበ ንኽእልና ብሓፈሽኡ ከም ዝመስል ማለት እዩ። እሞ ካብ ተመክሮኹም እትርእይዎም ብብዝሒ እንገብረን ብዙሕ ጸገም የብሉን ገለ ኢልና እንሓስቦ ግን ኣመና ሓደገኛታት ዝኾና ብከላ ናይ ባሕሪ ክትጠቕሱለይ? ሕራይ፣ ስመይ ሃይለ ሃይለ ሚካኤል ይበሃል። ካብ ኣሃዱ ስነዳን ሓበሬታን ጸጋታት ባሕሪ ማለት እዩ። ካብ ዝኾነ ዘጋጥሙና እዚኦም ሃሰይቲ ዝኾኑ ማለት እዮም። ሃሰይቲ ዝኾኑ ነገራት ሓደ እቲ ናይ ብከላ ባሕሪ ክዛረብሉ ዝጸንሑ እዩ። በቲ ካልኣይ ከዓ እቲ ግዳማዊ ሃስያ ዘውርዶ ማለት እዩ። ግዳማዊ ሃስያ ዝኾነ ምስብባር ናይቲ ሰፈራታት ድዩ ዋላ ናይዞም ዕምባባታት ባሕሪ ንበል ዋላ ናይቶም ካልኦት፣ ብዝኾነ ብናይ ንጥፈታት ምግፋፍ ዓሳ ሓደገኛ ሳዕቤን ዝወርድ፣ ዝኾነ ቀሊል መስለካ ኣብቲ ሰፈራታት ወይ ከዓ ኣብቲ ስነ ህይወታዊ ብዙሕነት ግን ዓቢ ሃስያ እዩ ዘምጽእ ማለት እዩ። እዚ ንዝኾነ ከምዚ ቀሊል ገለ ኮይኑ ክረኣይ ይኽእል እዩ፣ ዓቢ ሃስያ ከም ዘለዎ ማለት እዩ። እዚ እቲ ብከላ ከዓ እቲ ቀንዲ ኣዕናዊ ዝኾነ ብከላታት ማለት እዩ። ሕጂ ዝኾነ ንሕናሲ ዋላ ከምዚ ንኣሽቱ ነገራት መስሉኻ ፕላስቲክ ድዩ ዝኾኑ ነገራት ኣለዉ፣ ኣብቲ ትወስዶም እሞ ኣብቲ ባሕሪ ወይ ከዓ ኣብቲ ደሴታት ትጉሕፎም። ኣብኡ ምስ ጓሓፍካዮም ግን ንሳቶም ናበይ እዮም ብቐሊሉ ዝኾነ እዚኦም ፕላስቲክ ከምዚኦም ካልኦት ኣትክልቲ ዝኾነ ከም ድኹዕ ክኸውን ኣይክእልን እዩ። ፕላስቲክ ዋላ ሓደ ክሓቅቕ ስለ ዘይክእል እቲኦም ህይወታውያን ምስ በልዕዎ ዝኾነ ሓደገኛ ሳዕቤን ስለ ዘውርድ ዓቢ ሃስያ እዩ ዘምጽእ ማለት እዩ። ኣብቲ ህይወታውያን ባሕሪ ዋላ ኣብቶም ሰፈራታት ከዓ ዓቢ ሃስያ እዩ ከምጽእ ዝኽእል። ሕራይ፣ እቲ ኣብዚ ከባቢና ኣሰካፊ ዝኾን ብከላ ኣሎ ዶ ክንብል ተኾይና ሕጂ ሓደ ብሃውሪ ክንዛረብ ስለ ንኽእል ጭቡጥ መጽናዕቲ ክህሉ ኣለዎ። ማስ ብዓይንኻ ሪኢኻ ዘይፍለጡ ብከላ ክህልዉ ይኽእሉ እዮም። ንኣብነት ናይ ሓፂናዊ ትሕዝቶ ዝበልናዮም ሕጂ ብዓይንና ብዙሕ ክረኣዩ ኣይክእልን እዮም። ኣጽኒዕኻ ኣብ ላቦራቶሪ መጺኻ ክትፈልጦ ትኽእል። ብሓፈሽኡ ክንሪኦ ከለና ግን ኣብዚ ባሕርና ተዛማዲ ደሓን ኣሎ እያ ንብል ንኽእል ማለት እዩ። ካብዚ ብዙሕ ትወፅኦ ትወፍሮ ወይ ድማ ካብቲ ዘለና ንጥፈት ማለት እዩ። ዘለና ንጥፈት እውን ብተዛማዲ ድሩስ ዝኾነ ብዙሕ ናይ ኣብ ባሕሪ ዝካየድ ንጥፈት የብልናን። ዝኾነ ብዙሓት ትካላት ኣብ ባሕሪ ገምገም ባሕሪ ዝተደኮና ኣለዋን። ልክዕ እዩ፣ ጥራይ ካብ ባሕሪ ኣይኮነን እቲ ምንጪ ናይ ብከላ፣ ዋላ ካብ ከበሳ እውን ክወርድ ይኽእል እዩ። ምስ ናይ ሕርሻዊ ትሕዝቶ ናይ ጸረ መድሃኒት ኣሎ፣ ካልእ ናይ ትካላት ጓሓፋት፣ ናይ ሲዌጅ ገለ ክመጽእ ይኽእል እዩ ካብ ከበሳ። ናባትና ግን ሓደ ናብ ባሕሪ ዝኣትዉ ብዙሓት ወሓይዝ ዘለውና ወሓይዝ ኣዝዮም ውሑዳት እዮም። ኣብ ባሕርና እውን ኣብ ገማግም ባሕሪ ዘለዋ ትካላት ናይ ዝኾነት ኢንዳስትሪ ብተዛማዲ ውሕድ ዝበላ እየን። ብሓፈሽኡ ኣብዚ ባሕርና ዘሰክፍ ብከላ ኣሎ ኢልና ክንዛረብ ኣይንኽእልን ኢና። እንተኾነ ግን ኣብ ዝኾነ ደሴት ኣብ ናይ ሾራ ብፍላይ ኣብ ገራብ ናይ ፕላስቲክ፣ ናይ ማይ ሰሓ፣ ናይ ገለ ብዙሕ ይጸንሓና እዩ። ሕጂ እዚ ቀሊል መስል ጽባሕ እንኮ ግን ተደራሪቡ ተደራሪቡ ሃስያ ከብሩ ስለዝኽእል ነዚ እቲ ሓደ ኣብ መጻኢ ተገዲስና ወይ ከዓ ኣድህቦ ክወሃቦ ዘለዎ ዓይነት ዝኾነ ስራሕ ክካየድ ከም ዘለዎ ርዱእ ይኸውን ማለት እዩ። ምክንያቱ ሎሚ ዓለምና ኣብ ዜና ዝኾነ ተሰሚዕናዮ ብፍላይ ናይ ፕላስቲክ ብከላ ብጣዕሚ እዩ ኣሸጋሪ እናኾነ ዝመጽእ ዘሎ። ተሪእናዮ ብዙሓት ህይወታውያን ብሰንኪ ናይቲ ፕላስቲክ ውሒጦም ድዮም ገለ ድዮም ሞቱ ኣለዉ። እቲ ጸገም ናይቲ ፕላስቲክ ቀልጢፉ ክሓቅቕ ስለ ዘይክእል ኣብ ኣካላትካ ምስ ኣተወ እቶም ዓሳታት ኣብኡ ነቶም ናቶም ነቶም ኦርጋንስ ከም ዘይሰርሑ ገይሩ ጨቢጡ ክቐትሎም ይኽእል እዩ ማለት እዩ። ሕጂ ደሓን እንተኾነ ግን ብሕጂ ግን ምስቲ ምዕባለ ብዙሕ ፕላስቲክ ክመጽእ ስለ ዝኽእል ኩሉ ግዜ ንሕና ጥንቅቕ ኢልና ወይ ድማ ኣብቲ ኣተሓሕዛና ፕላስቲክ ሒዝካ ወሪድካ ንባሕሪ ሒዝካያ ትመጽለካ ናብ መሬት። ኣብ መሬት መጺኻ ኣብቲ ናይ ልክዕ ናይ ዝተዋሃበ ናይ መጓሓፊ ቦታ ወይ ከዓ እቲ ናይ መጓሓፊ ኣገባብ ተኸቲልና ኢና ክንጉሕፎ ዘለና። ሕጂ እዚ ኣባና ቀሊል ግን ቀሊል ኣይኮነን። ብሕጂ ክስርሓ ዘለዎ ጉዳይ። ስመይ ንጉሰ ክፍሉ ይበሃል። ካብ ክፍሊ ልምዓት ሃብቲ ባሕሪ እየ ዝሰርሕ ማለት እዩ። ከምዚ ክብልዎ ዝጸንሑ ማለት እዩ፣ እቲ ሓደገኛ ናይ ብከላ ባሕሪ ተርእዮታት ኣሎ ዶ ዝብል ሕቶ እዩ። ምናልባት ንሕና እቲ ደረጃታት ናይቲ ኢንዱስትሪ ምግፋፍ ዓሳ ዝበሃል እውን ኣብቲ ዝድለ ደረጃ ስለ ዘይበጻሕና፣ ብጣዕሚ ሓደገኛ እዩ ኢልካ ወይ ፈሪሕካ ትዛረበሉ ጉዳያት የለን። ግን ክህሉ ከዓ ይኽእል እዩ። ንኣብነት ፓወር ፕላንት ኣብ ገምገም ባሕሪ እዩ ዘሎ፣ ፋብሪካ ሲሚንቶ ገምገም ባሕሪ እዩ ዘሎ። ካልእ እውን እቲ ህዝብና እውን ብዙሕ እቲ ባሕሪ ሲ ጉድኣት ዝመጾ ኮይኑ ይስምዖን እዩ። ዝኾነ ጓሓፋት ናብ ባሕሪ እዩ ዝጉሕፎ። ኣብዚ ከባቢ ዘሎ ናይ ባጽዕ ከባቢታት ዘሎ ገምገም ባሕሪ ዘለዉ ዘዝሓዞ ጓሓፍ ናብቲ ባሕሪ እዩ ዝድርብዮ። ሕጂ እዚ ኣብቶም ህይወታውያን ይኹኑ ኣብቲ ባሕሪ ይኹን ኣብቲ ጸጋታት ናይቲ ዘሎ ናይ ባሕሪ ብዙሕ ጉድኣት ኣለዎ። ግን ከምዚ ጉድኣት ዘይብሉ ኮይኑ ይስምዓና ማለት እዩ። ዋላ እዘን ዓበይቲ መራኸብ እውን ኣብዚ ከባቢ ናይ ወደብ ዘለዋ ደው ዝብላ ዓበይቲ መራኸብ እውን ነዊሕ ግዜ ኣብኡ ደው ስለ ዝብላ ኣብኡ ዝጉሕፎ ዘለዋ ጓሓፋት እንታይ እዩ ዝተጸንዐ ነገር ኣይኮነን ማለት እዩ። ሕጂ ንሳተን እውን ብዲግሪ ክውሕድ ክበዝሕ ይኽእል ይኸውን፣ ግን ናቱ ዝኸኣለ ሳዕቤን እውን ኣለዎ ማለት እዩ። ሕጂ የብሉን ኢልና ክንሓልፎ ኣይንኽእል ኢና፣ ግን ቅድመ ኩነት ንዕኡ ኣወጊድካ ነቲ ዘሎ ጸጋታት ዓቂብካ ንወለዶታት ዝሰጋገር ትሕዝቶ ከም ዝህሉ ምግባር ግን ሓላፍነትና ስለ ዝኾነ ኩሉ ሰብ ከዓ ክፈልጦ ዘለዎ ኮይኑ ይስምዓኒ ማለት እዩ። ሕራይ ኣብቲ ክብሎ ዝጸንሑ ክውስኸሎም ድሕር ኮይነሲ እዚ ናይ ብከላሲ ብከላ ኣሎ የለን ክትብል መጽናዕቲ ክትገብር ኣለካ እንድዩ። ግን ኣብቲ ድረአ እንድሕር ክንዛረብ ኮይና ዋላ ኣብቲ ዝጥቀመሉ ዘሎ ሕብረተሰብ እንታይ ድብል ርድኢት ከምዚ ኣብቲ ናይ ብሓቂ ኣብቲ ናይ ፖሉሽን እቲ ናይ ብከላ መጽናዕቲ እንታይ ድብል dilution is not solution for pollution እዩ ድብለካ። እቲ ምቅጣን ናብ ባሕሪ ሲ ፍታሕ ኣይኮነን ነቲ ብከላ። ባሕሪ ዓብዪ እሞ ኣብኡ ስለ ደእተኻዮስ ተቃጢኑስ ጠፍእ ማለት ኣይኮነን። ግን ኣብኡ ይድእከብ። በብውሕድ እስኻ ትድርብዮ ንሓዋሩ ግን ኣብኡ ተኣኪቡ ዝጸንሓካ። ሕጂ እስኻ ቁሩብ መስለካ ናይ ብምሉእ ሰብ ተዋህሊሉ ግን ሓደገኛ እዩ ማለት እዩ። ሕጂ እቲ ክነቅሕ ኣለዎ ማለት እዩ። ሰብ መጀመርያ በብሓንቲ ሓንቲ ደርበኻያ ናይ ብብዙሓት ሰብ ምስ ደርበዮ ግን ተኣኪቡ ብዙሕ ጉድኣት ከምጽእ ይኽእል ማለት እዩ። ሓንቲ ንኣብነት ሕጂ እንድሕር ዘይቲ ወይ ነዳዲ እንድሕር ፈሲሱ ሲ ንኽንደይ እዩ ደሃሲ? ሓንቲ ናይ ነዳዲ እንድሕር ኢልና ሕጂ ሓንቲ ማንግሮቭ እንድሕር ሃልያ ነታ ማንግሮቭ እቲ ናቱ ኩሉ እቲ ናይ ስርዓት ምስትንፋስ ናቱ ዓጽዩ ክቐትሎ ይኽእል። ነቲ ኣብኣ ደሎ የዕዋፍ እንድሕር ኣብኣ እንድሕር ሰን ጸምበለል ኢለን ክምገባ ኢለን ኣብኣ ኣትየን ኩሉ እቲ ናተን ክንቲተን ገለ ዘይቲ ጠልቅዩ ብኡ ክመታ ክእላ። ንባዕሉ እቶም ዓሳታት ኣብኡ ደለዉ እቲ ናይ ዘይቲ ንባዕሉ እቲ ብምሉእ እቲ ናቶም እንታይ ድበሃል ካቨር ስለ ዝገብሮ እቲ ኦክሲጅን ስለ ዝስእኑ ብኡ ክሞቱ ይኽእሉ። እቲ ዕምባባታት ባሕሪ ኣብ ትሕቲኡ ደሎ ልክዕ እቲ ኦክሲጅን እዮም ዝጥቀሙ፣ እሶም ከዓ ልክዕ ህይወታውያን እዮም። እዚ ሕጂ ስለዚ ሓንቲ ዝፈሰሰት ነዳድስ ንኽንደይ እያ ክትሃሲ ትኽእል? ሕጂ ማዕረ ክንደይ ብዙሕ ከም ዝሃስስ ብሓንሳብ ክትግምቶ ትኽእል ኢኻ ማለት እዩ። ሕጂ እቲ ዓቐን ክውሕድ ይኽእል እዩ ኣባና፣ ምኽንያቱ ምስቲ ናይ ዋሕዲ እንታይ ዝበሃል ዘለና ናይቲ ንጥፈታት ገለ ግን ውሕድ ከ ኣይኮነን። ድሕር ኣብ ሓንቲ ቦታ ተደጋጋሚ ኣብቲ ኣንከር ዝገብራሉ ቦታ ተደጋጋሚ ድሕር ናይ ሞተር ሓጺቦም ናብኡ ደፍስዎ ኮይኖም፣ ሙሉእ ናይታ ጃልባ ሓጺብካ ኩሉ ነዳዲ እንድሕር ናብኡ ተፍስሶ ኮንካ፣ ዋላ ኣብታ ከባቢ ደላ እንድሕር ሃሲዎሲ ምስ ሃስያ ይድሕሰብ ማለት እዩ። ተኣኪቡ ድሕሪ ግዜ ግን ክሃስየና ከም ድኽእልስ ክንርዳእ ይግባኣና ማለት እዩ። ካብ መጀመሪኡ ውሑድ ስለ ድኾነስ ይሃስየና የለን ክንብል ኣይንኽእል ኢና። እታ ደፍሰስናያ ነገር ትብዛሕ ትዕበ ወይ ትንኣስ ጉድኣት ኣለዋ ኣብታ ባሕሪ እንድሕር ኣትያ ማለት እዩ። ፕላስቲክ ተኾይኑ ፕላስቲክ ከኣ ከምኡ ኣይሓቅቕን እዩ፣ መዋእሉ ኣብኡ ነብር። ዳይረክትሊ ክበልዕዎ ይኽእሉ እዮም እቶም እንስሳታት። ከም በዓል ድጎንግ እንድሕር ኢና ሕጂ ሳዕሪ ድበልዕ ወይ እንድሕር ምስ ፕላስቲክ ጸኒሓቶ ልክዕ ከምዚ ንከብቲ ዝገብረን ፕላስቲክ ድሕር በሊዐን ልክዕ ከምኡ እዩ ክቐትለን ድኽእል ማለት እዩ። ስለዚ እቲ ምንጪ ናይቲ ብከላ ካብ ዝተፈላለዩ ካብቲ ዓበይቲ ትካላት ክኸውን ይኽእል፣ ካብ ውልቀ ሰባት ክኸውን ይኽእል፣ ካብ ከተማ እንድሕር ኮይኑ ከዓ ናይ ዝተኣከበ ናይ ከተማ ሙሉእ ጓሓፍ ክኸውን ይኽእል ማለት እዩ። ስለዚ እቲ ብከላ ስለ ዋላ እንተዘየጽናዕናዮ ዋላ ብዓይንና ንርኢ እንድሕር ኮይና ብውሑድ ውሑድ ኣብ ዝተፈላለዩ ቦታ ከምኡ ኣሎ ማለት እዩ። ኣብ ዝተፈላለዩ ኣብ ደሴታት ኣብ ንኸደሉ እውን ተሪኢኻ ፕላስቲክ እዚ ናይ ቆርዓራ ብፍላይ ከምዚ ዓይነት ሰብ ተጠቒሙ ኣየቐምጦን እዩ ብጥዑይ። ምስ ዓበይቲ መራክብ ትወፍር ሰቲኻ ንባሕሪ ኢኻ ትድርብዮ። ሕጂ ሓደ ሰብ ስለ በይንኻ ስለ ትገብራ ዘለኻ ንስኻ ካልእ ከማኻ ትገብር ዘሎ እንድሕር ገሚትካዮ ማዕረ ክንደይ ሃስያ ከም ዝወርድ ወይ ከም ዝእከብ ዘሎ ኣብቲ ባሕርስ ብኸምኡ ክንርድኦ ይግባኣና ማለት እዩ። ንቕሓት ናይ ተጠቀምቱ ከዓ ክንመጽእ፣ ገሊኦም ብስራሕ ይጥቀመሉ እዮም፣ ገሊኦም ኣብ ናይ መነባብሮኦም ወይ ከዓ ኣብ ከባቢኦም እዩ ኣብኡ እዮም ዝነብሩ፣ በጻሕቲ ከዓ ኣለዉ። ሕጂ በብደረጅኡ ኣበየናይ ደረጃ ንቕሓት ኣለና ኢልኩም ትሓስቡ? ኣብ ንቕሓት ኣነ ንቕሓት ኣለና ኢለ ኣይግምትን እየ። ምኽንያቱ በጻሕቲ እውን ኣለዉ እንድያ። ምስቶም በጻሕቲ ንሕና ክንወዳደር ኮልና ክሪኦ ከለኹ እቶም በጻሕቲ እዮም ዝነቕሑ ካባና። ንኣብነት ኣብዚ ኣገልግሎት ናይ ዳይቪን ሰርቪስ ዝበሃል ኣብዚ በጻሕቲ መጺኦም ኣብዚ ባሕሪ ከዱ ዝተፈላለዩ ፕላስቲካዊ ነገራት ሒዞም እዮም ንባሕሪ ዝኸዱ። ኣብቲ ባሕሪ ምስ ከዱ ግን ንነብሰ ከፍ ዝጥቀሙላ እሞ ከዓ ዝድርብዋ ነገር ኣይድርብዋን እዮም። ናይ ጓሓፍ መትሓዚ ዘላቶም ንኹለን ኣብኣ እንዳጠርነፉ ክሳብ እተን ዝነበርኦም ግዜ ዝውዳእ ኣብኣ እንዳጠርነፉ እዮም ሒጆመን ዝጸንሑ ማለት እዩ። ሕጂ ኣብኣ ጠሪፎመን ምስ ጸንሑ መወዳእታ ክመጹ ከለዉ ከዓ ምስታ ጃልባ ሒጆመን መጹ። ኣብ መወዳእታ ከዓ ኣብዚኣ መጺኦም ኣብታ እንዳ ጓሓፍ ከይዶም ኣቃጺሎመን ቦትኦም ይኸዱ ማለት እዩ። ብኣና ወገን ክረአ ከሎ ግን ኬር ኣይንገብር ኢና፣ ብዙሕ ኣይንግደሰሉ ኢና። ዝኾነ ፕላስቲካዊ ጓሓፍ ንሓዝ ዋላ ዝኾነ ነገር ንሓዝ ዋላ እንዳ ጓሓፈ ከሎ ሰብ ከማን ስቕ ኢልና ኢና ንሪኦ። ሕጂ እቲ ንቕሓት ንሕና ኣለና ክንብል ኣይንኽእል ኢና፣ ምኽንያቱ ንቕሓትና ከዓ ክብርኽ ኣለዎ። ምኽንያቱ ቀጻልነት ዘለና ጸጋ ክንጥቀመሉ እንተ ደኣ ኮይንና ነፍሲ ወከፍ ሰብ ሓላፍነት ክስምዖ ኣለዎ ማለት እዩ። ኣነ ነዛ ጓሓፍ እዚኣ ሕጂ ከይደ ሕጂ ተመጻኹ በይነይ ውልቅ ዋላ ሓንቲ ይከናኸኑ ኣለኹን። ናይ ነፍሲ ወከፍ ዜጋ ናይ ነፍሲ ወከፍ ሰብ ኣብቲ ባሕሪ ጥቀም ዋላ እዞም ገፈፍቲ ዓሳ ዝጥቀሙ ንብረት እንድሕር ኣብ ዝግባእ ተጠቒሞም እንድሕር ኣብ መሬት መጺኦም እንድሕር ዝጉሕፍዎን ዘቃጽልዎን ኮይኖም እቲ ቀጻሊ ናይቲ ንቕሓት ኣሎ ማለት እዩ። እቲ ዕቃበ ከዓ ብኡ መጠን ይዓቢ ኣሎ ማለት እዩ። እንተዘይኮይኑ ካብኡ ናብኡ ክረአ ከለዉ ዝያዳ እዞም በጻሕቲ እዮም ንቑሓት ካባና ማለት እዩ። እዞም ንሕና እቶም ተጠቀምቲ ንበሃል እቶም ኤርትራውያን ንበሃል ግን ብዙሕ ኣብቲ ናይ ምዕቃብ ናይቲ ንብረት ይኹን ናይቲ ጓሓፍ ናይ ምእካብ ይኹን ብዙሕ ሓላፍነት ኣይስማዓናን እዩ። ጉድኣት ዘለዎ ኮይኑ እውን ዳርጋ ኣይርዳእናን እዩ ማለት እዩ። ኦኬ፣ ኣብቲ ናይ ንቕሓት እንተኢልና ልክዕ ከም ዝበሎ እቶም በጻሕቲ እቲ ጉድኣት እውን ብዝያዳ ዝተረድእዎ መስለኒ ደሓን እዮም፣ እቲ ዝወሰድዎ ጓሓፍ ሒዞም መምለስ እዮም። ኣባና እውን እቲ ኣፍልጦ ብዝተፈላለየ መገድታት ይካየድ እዩ። ጎዳኢ ምዃኑ ኣብ ማዕከናት ዜና ዝሰምዖ፣ ኣብ ናትና ማለት እዩ፣ ዋላ ኣብ ናይ ደገ ዝሰምዖ፣ ብዝተፈላለዩ ኣካላት ናይ ሚኒስትሪ ከዓ ናይዚ መንግስቲ እውን በብናቶም እቲ ሓበሬታ ይመጽእ እዩ። ግን ሓደ ሓደ ግዜ እንታይ ኣሎ፣ ኣብ ባሕሪ ምስ ወፈርካ ሕጂ እቲ ጓሓፍ ተምጽኦ ኢኻ፣ ናይ ዝበላዕካሉ ናይ ገለ መለ ኣሎ። ግን ሕጂ ሓደ ኣብዚ ከተማ መጺኻ ግን ኣበይ ትጉሕፎ? መጓሓፍ እውን ሓንሳብ ኣሎ እንዲ፣ ግን እቲ መጓሓፍ እውን ሓንሳብ ካብቲ ከባቢኻ ሪሖ ጸንሓካ። ሒዝካያ ንገዛኻ ክትከይድ ኣብ መገዲ መሊስካ ምስ ዘለካ ንብረት ይጽግመካ እዩ። ሕጂ እቲ ንቕሓት በቲ ትካላት ነቲ ክሳይ እውን ቁሩብ ጸገም ኣሎ። ኣብቲ ሕጂ ንኣብነት ኣብዚኣ ምጽእ ኢላ ካብ ባሕሪ እንድሕር ተወጽየ ኣብዚ ከባቢ እንድሕር መጓሓፍ ተስኢነ እንታይ ክገብሮ? ንዓይ ብዙሕ ንብረት ኣለኒ፣ ከጸግመኒ መሊሱ ዋላ ኣብዚ ጽናሕ ዋላ ገዲፈዮ ከይደ። መጺአ ክወስደን ኣይክእልን እየ። ኣብ ተዘላ ግን ኣብ ኣትየ ምኸድኩ ነይረ። ሕጂ እንታይ ኣሎ እቲ መጓሓፊ ዝበሃል እቲ ባጎኒ ሕጂ ኣሎ እንድዩ ግን ገሊኡ ኣይመልአን። ይመሊኡ ዘይለዓል ኣሎ። ኣብኡ ልዕሊኡ ጓሓፍ ዝጸንሓካ ኣብኡ። ኣብ እንታይ ክትገብሮ? ንባዕልኻ ክትኣትወላ ናብኡ የሰክፈካ ማለት እዩ። ኣብ ገለ ኸኣ ኣብቲ ከባቢ ትስእኖ እቲ መቐመጢ ናይ ጓሓፍ። ሕጂስ እቲ ሰብ ዋላ ነቒሑ እንተምጺእዎ ኣብዚ ሓሳብ ከኣ ኣበይ ክገብሮ ጸገም ኣሎ መሊሱ። ተጒሒፉ ኣብ ከተማኻ ዝገደደ ጓሓፍ ኣሎ። ሕጂ እንታይ ይሓይሽ? ኣኾሎ ኣብቲ ባሕሪ ሰብ ዘይሪኦ ዋላ ኣብዚ ጉሕፈ ደሓን ቀሊል እዩ፣ ውሑድ እዩ ኢልካ ክትጉሕፎ ትኽእል ኢኻ። ሎሚ ንስኻ ውሑድ ትጉሕፍ፣ እቲ ሓደ ከምኡ ጉሕፍ፣ ጽባሕ ንግሆ ሽዑ እቲ ብከላ ኣብ ባሕሪ ዝደርበኻዮ ንብረት ከዓ እንታይ ዝብል፣ ኣብ ማእከል ባሕሪ ዝጠፍአ ንብረትሲ ኣብ ገምገም ባሕሪ መጺኻ ድለዮ ዝበሃል ኣሎ። ኣብኡ ወዲቑ ኣይኮነን ስቕ ዝብል መጺኡ ደድሕሪኻ ብማዕበል ብንፋስ ኣብዚ ጽባሕ ንግሆ ክመጽእ ኣብዚ መጺኡ ከዓ፣ ቆልዑ ድዮም ገለ ድዮም ኣብ ገምገም ባሕሪ ክሕምብሱ ድዮም ክጻወቱ ክኸዱ ድዮም ዜሮ ዜሮ እቲ ወይ ብገለ ንስኻ ትዛወርኻ እቲ ዜሮ ዜሮ ሲ እቲ ብከላ ኣማስዩ ናብቲ ወዲ ሰብ እዩ፣ ናብቲ ዝጓሓፎ እዩ ክምለስ መሊሱ ማለት እዩ። ሕጂ እቲ ንቕሓት ኣብ ገለ ኣሎ፣ ኣብ ገለ ከ የለን። እንተሎ እውን ተምጺኻዮ ከም ዝበልክዎ፣ ኣበይ ክትገብሮ ናይ መቐመጢ ናይ ጓሓፍ ከዓ ጸገም ኣሎ። ሕጂ እዚ እውን እቲ ዝምልከቶ ኣካል እውን ኣብ ዝተፈላለየ ከባቢ እንድሕር ተቐሚጡ ናይ መቐመጢ ጓሓፍ ሰብ እውን ክተባባዕ ይኽእል እዩ ማለት እዩ። ኣምጺኡ ኣብኡ ገሪዎ ይኸይድ፣ ካብኡ እተን ናይ ጓሓፍ መኻይን መጸን ከዓ ኢለን ኣብቲ ዝግባእ ቦታ ከብጽሕኦ ማለት እዩ። እዚ ሕጂ ዘሎ ህልው ኩነታትና ትከታተልዎ ኣለኹም ምሽ? ናይ ሰላም ለውጥታት ኣሎ። ሕጂ እዚ ባሕሪ ብዝተፈላለየ ኣገባብ፣ ብብዝሒ ክንጥቀመሉ ኢና ማለት እዩ። ሕጂ፣ በጻሕቲ ክመጹ ከማን ጀሚሮም ኣለዉ ኦልሬዲ። ሕጂ፣ እስኹም ካብ ትዕዘብዎ ክግበር ይግብኦ እዩ፣ ኣብ ከምዝን ከምዝን ክንሰርሕ ኣለና እትብልዎ ነገራት? ምስዚ ህልው ኩነታትና እንድሕር ኣተኣሳሲርና ክንዛረብ ኮይና፣ እቲ ናይ ብዛዕባ ብከላ፣ ብፍላይ ኣብዚ ግዜ እዚ ሕጂ ምስ ኣጋይሽ እንድሕር ኣተኣሳሲርና ክንዛረብ ኮይና ሲ፣ ክመጹ እዮም ግድን። ድሕር ዝበዝሕ ጋሻ ድሕር ኮይኑ ከዓ ብዙሕ ድጓሓፍ ዝጥቀመሉ ክጉሕፎ ግድን እዩ ትጽበ ኢኻ። ግን ንሕና ክንገብሮ ዝግብኣና ነገር ድሕር ሃልዩ ግን ሓደ እቲ ቀጻሊ ጎስጓስ ክህሉ ኣለዎ። ሰብ ይፈልጥ እዩ ግን ክተዘኻኽሮስ ኣለካ ኩሉ ግዜ። እቲ ጎስጓስ ክህሉ ኣለዎ። እቲ ካልኣይ ከዓ እቶም ነቶም ኣጋይሽ ሒዞም ናብ ባሕሪ ዝኸዱ ብፍላይ እንድሕር ኮይኖም ሕጂ ንሶም እዮም እቲ ቀንዲ ክዋስኡ ድኽእሉ ኣብዚ ግዜ እዚ ማለት እዩ። ክኸዱ ከለዉ ነተን ብልወን ጓሓፍ፣ ካብ ሚኒስትሪ ቱሪዝም ኣትሒዞም መጀመርያ ፐርሚሽን ክሓቱ ከለዉ ምስተን ጃላቡ ሒዞሞም ናብ ባሕሪ ዝኸዱ ንሶም እዮም ቀንዲ ክዋስኡ ድኽእሉ ኣብዚ ግዜ እዚ ማለት እዩ። እተን ሒዞሞን ዝኸዱ ንብረት ሒዞሞን ከም ዝምለሱ ኣብ መጀመርያ ከለኻ እቲ ሕግታት ትነግሮም፣ ትከታተሎም ከዓ ማለት እዩ። ጃልባ ሒዝዎም ዝኸይድ ሰብ ከዓ እከታተሎም፣ ብኸምዚ ኢና ክንነብል ንኽእል ማለት እዩ። ምኽንያቱ ድኸደ ሰብ ሒዝዎ ነተን ጓሓፍ ሒዝዎ እንተዘይመፅኡ ምስ ኩሉ ሰብ ምስ ጓሓፎ ባዕልኻ ክትኣርዮ ኣሸጋሪ እዩ ማለት እዩ። እተን ኣብ ኢድካ ከለዋ እተን ጓሓፍ ሒዝካየን እንድሕር መፂኻ ኢና ክንቆፃፀሮ ንኽእል። ሕጂ እተን ክልተ ነገራት ኣነ ክኾና ኣለወን ድብለን እቲ ቀፃሊ፣ ብማስ ሚድያ ገለ እቲ ጎስጓስ ክቕፅል ኣለዎ። ካልኣይ ከዓኒ እቶም ወሃብቲ ኣገልግሎት ከዓኒ ክከታተልዎም ኣለዎ። እተን ድጓሓፋ ኣብ ደሴታት ሒዞመን ዝኸዱ፣ ጓሓፍ ክኾና ዝኽእላ ነገራት እሰን ሒዞመን ናብ መሬት ተመሊሰን ኣብቲ ናይ ጓሓፍ ቦታ ክመፃ ከም ዘለወንስ ኣቢሎም ክሕዝዎም ኣለዎም እየ ድብል ናተይ ርእይቶ ማለት እዩ። ሽመይ ስኒት ኣርኣያ ካብ ሚኒስትሪ ሃብቲ ባሕሪ ጨንፈር ወደብ መራገፊ ዓሳ ማለት እዩ። ኣብዚ ናይ እዚ ንሕና ክንገብሮ ዘለና ነገራት እዚ ዘሎ ኩነታት፣ ክዛረብ ተኾይነ ንሕናስ ኣብዚ ዘለናስ ኣብቲ ከባቢ ባሕሪ ዘለና ወይ ከዓ እቲ ኣፍልጦ ናይ ባሕሪ ኣለና ኢልና ብዛዕባ እቲ ዓውዲ ንፈልጥ ሰባት ኣብቲ ከባቢና ዘሎ ነገራት መጀመርታ ንሕና፣ ቀዳምነት ንዓና እዩ ዝምልከት። ንሕና ኢና ነቲ ዝመጽእ ዘሎ ጋሻ ድዩ ነቲ ዘሎ ኩነታት ብዝያዳ ቀረባ ዘለና ማለት እዩ። ሕጂ ንሕና ንገብሮ ዘለና ነገራት ክንብል ከለና መጀመርታ ንሕና ነቲ ብዛዕባ ጽሬት ናይቲ ባሕሪ ንሕና ቀዳምነት ሂብና ነቲ መጺኡ ዝዕዘበና ጋሻ ኸኣ ኣብነት ክንከውን ዘለና። ነቲ ዝያዳ ኸኣ ዝከታተል ኣካል ክምደበሉ ወይ ከዓ ሓላፍነት ዝስከመሉ ኣካል ክህልዎ ከም ዘለዎ ማለት እዩ። ኣብ ዝመጽእ ደሎስ፣ ብዝያዳ ኣብዚ ህዝቢ ናይ ባጽዕ ዘሎ ንባዕሉ ኣፍልጦ ክህልዎ ካብቲ ነቲ ጋሻ ትህቦ ጎስጓሲ ነቲ ኣብዚ ዓዲ ዘሎ ህዝቢ ክትህቦ ተመራጺ ይኸውን። ብኡ መንጽር ከዓ ብዝሒ ስለ ዘሎ እሱ እቲ ሓበሬታ ናብቲ ጋሻ ክመሓላለፍ ወይ ከዓ እቲ ዘይግባእ ነገር ከምዝን ከምዝን ኢሉ ክነግር ስለ ዝኽእል ማለት እዩ። ሕጂስ ብዝያዳ እንታይ ክብል መረጻ ኣነ፣ ካባና ካብቶም ኣባላት ናይቲ ሚኒስትሪ ኢና፣ ኣባላት እዚ ህዝቢ ናይቲ ዞባ ዲና ዘለና ብምልእና ንሕናስ ነቲ ዘሎ ናይ ጽሬት ወይ ከዓ ነቲ ምክትታል ባሕሪ ዝበሃል ሲ፣ ተራ ክህልወና ንሕና ቀዳምነት ኣብነት ክንከውን ኣለና ኢለ ዝሓስብ ማለት እዩ። Thank you። ተጠቃሚ ብሓላፍነታዊ መገዲ ክጥቀመሉ እንተ ደኣ ኮይኑ ሲ እቲ ንቕሓት እዩ ክዓቢ ዘለዎ። ንቕሓት ኣፍልጦ ኣብቲ ጸጋታት ባሕሪ እንታይ ምዃኑ ከማን ዘይፈልጡ ከዓ ብዙሓት ኣለዉ ማለት እዮም። እንታይ እቲ ጸጋታት ባሕሪ እንታይ መጀመርያ ክፈልጥዎ ኣለዎም። ንዕኡ እንተ ደኣ ፈሊጦሞ ኸ ብኸመይ ከ ክንዕቅቦ ንኽእል? እቶም ኣዕነውቲ ዝኾኑ ንጥፈታት እንታይ እዮም? ብፍላይ ኣብ ናይ ብከላ ክንዛረብ እንተ ደኣ ኮይና ማለት እዩ። ሕጂ ከምዚ ክብልዎ ዝጸንሑ ከዓ እተን ኣፈርቲ ዝኾና ትካላት ንበል፣ ኣብ ናይ ንጥፈታት ቱሪዝም ዝነጥፋ ትካላት ኣለዋ፣ ኣብ ንጥፈታት ምግፋፍ ዓሳ ዝነጥፋ ትካላት ኣለዋ፣ ኣብ ካልእ ንግዲ እውን ዝነጥፋ ትካላት ኣለዋ ማለት እዩ። ብቐጥታ ምስቲ ባሕሪ ምትእስሳር ዘለወን። እዚኦም ነቶም ዝሰድዎም ሰባት ዘለዉ፣ ኣጋይሽ ንበል ዋላ ገፈፍቲ ዓሳ ንበል ብግቡእ ከንቅሕዎም ክኽእሉ ኣለዎም። ነቲ ዝወስድዎ ዘለዉ ከም ፕላስቲክ ድዩ፣ ካልእ ዝኾነ ርስሓት ድዩ፣ ጓሓፋት ድዩ፣ ብግቡእ ተጠቂሞም ናብቲ ቦታ ክመልስዎ ከም ዘለዎም እሞ፣ እሱ ኸኣ ሰንሰለታዊ መንገዲ ተጠቂምካ ማለት ኢኻ፣ ኣብቲ ዝግብኦ ቦታ፣ ኣብቲ መጓሓፊ ቦታ ክበጽሕ ከም ዘለዎ፣ መጀመርያ ተን ትካላትሲ ግቡእ ዝኾነ ንቕሓት ክህባ ክኽእላ ኣለዎን፣ ግቡእ ዝኾነ ስጉምቲ ከኣ ክውሰዱ ክኽእል ኣለዎ ማለት እዩ። ምኽንያቱ ናይ ባሕሪ ነገር ሓንሳብ እንተ ደኣ ዓንዩ፣ ናብቲ ዝነበሮ ንኽምለስ ዓመታት እዩ ዝወስደሉ። ስለዚ እቲ ጸጋታት ኣለና፣ ኣለና እንዳበልናሲ ብዘይ ዝኾነ ነገር ከይተጠቀምናሉ ወይ ናብ ሓደገኛ ሳዕቤን ንኸይበጽሕስ ኣቐዲምና ክንገብሮ ዘለና እቲ ንቕሓት ህዝቢ እዩ። ንቕሓት ህዝቢ እንተ ደኣ ዓብዩ፣ እቲ ዘለና ጸጋታት ብሓላፍነታዊ መንገዲ ክንጥቀመሉ ንኽእል ኢና። መጀመርያ ግን ተጠቃሚ ጸጋታት ባሕሪ ዝበሃል ምሉእ ኣፍልጦ ክህልዎ ክኽእል ኣለዎ። ንቕሓት ናቱ ክዓቢ ኣለዎ። ምኽንያቱ ንሱ እዩ ብቐጥታ ምስቲ ባሕሪ ዝተኣሳሰር፣ ንሱ እዩ ምስቲ ባሕሪ ዝውዕል። ንሱ እንተ ደኣ ነቒሑ እዩ ኸኣ ነቶም ካልኦት ብድሕሪኡ ንዝቕጽሉ እውን ከንቅሕ ዝኽእል። ሕጂ ዝያዳ ኣብኡ ኢና ክንሰርሕ ዘለና ኣብቲ ናይ ምንቃሕ ኣፍልጦ ማለት እዩ። እወ፣ ምስዚ ሰላምሲ፣ እንታይ ክግበር ኣለዎ ማለትሲ፣ ሰላም እንተ ደኣ ኮይኑስ እንድሕር ስራሓት ዓብዩስ ነዚ ዕቃበ እዚ ወይ ነዚ ፖሉሽን እዚ ወይ ነዚ ብከላ እዚ ከይጓንፍ እንታይ ክግበር ኣለዎ ዝብል እንድዩ። ሕጂ ከምዚ ክብልዎ ዝጸንሑ እቲ ንቕሓት ወሳኒ ነገር እዩ። ንቕሓት ተዘየለ ዋላ ሓደ ነገር የለን ማለት እዩ። ንቕሓት ጥራይ ግን ኣኻሊ ኮይኑ ኣይስማዓኒ ንዓይ። ምኽንያቱ፣ ሰላም እንተ ደኣ ኮይኑ ኢንቨስትመንት ክህሉ እዩ ግድን። ወፍሪ ክህሉ እዩ። ወፍሪ ምንታይ? ወፍሪ ኣብ ናይ ስርሓት መግቢ ዓሳ ማለት እዩ። ወፍሪ ኣብ ምግፋፍ ዓሳ ክህሉ እዩ። ወፍሪ ኣብ ዝተፈላለዩ ትካላት ናይዚ ጽላት ናይዚ ሃብቲ ባሕሪ ክህሉ እዩ። ሕጂ ነዚ ወፍርታት እዚ ብንቕሓት ጥራይ ክትቅይዶ ኣይትኽእልን ኢኻ። ወይ ብንቕሓት ጥራይ ጌርካ ነቲ ዕቃበ ክትሕልዎ ኣይትኽእልን ኢኻ። ሕጂ ኣነ እንታይ ምበልኩ? ሃገራዊ ሕጊ ክህሉ ኣለዎ። ንብከላ ባሕሪ ዝኸውን ሓደ ሃገራዊ ሕጊ። እቲ ሃገራዊ ሕጊ ሓደ ንትካላት ናይ ፉድ ኢንዳስትሪ እንተ ደኣ ኮይነን ንዐአን ብኸመይ መገዲ እዩ ዘስርሐን፣ ብኡ ተቐይደን ክሰርሓ ከም ዘለወን ዝገብር ሕጊ ክህሉ ኣለዎ። ኣብ ኢንዱስትሪያዊ ምግፋፍ ዓሳ፣ ኣብ ዓበይቲ ምግፋፍ ዓሳ ናይ ወፍሪ ዝገብሩ እንተ ደኣ ኮይኖም እውን ኣብ ባሕሪ ይኹን ኣብቲ ዝገብርዎ ምንቅስቓስ ናይ ምግፋፍ ይኹን ዕንወት ንኸይጓነፍ ድዩ ዋላ ካልእ ሳዕቤን ኣብቲ ባሕሪ ንኸየስዕቡ ኸኣ ንዕኦም ዝቕይድ ሕጊ እውን ክህሉ ኣለዎ ማለት እዩ። ፕላስ ካልእ እውን ኣብዚ ንኣብነት ኣብዚ ከተማ እንተ ደኣ ኮይኑ እንድሕር ወፍሪ ዓብዩ እውን እቲ ሊቪንግ ስታንዳርድ ናይዚ ከተማ እውን ክዓቢ እዩ። ሊቪንግ ስታንዳርድ ክዓቢ ከሎ ኸኣ ምስኡ ኸኣ መጠን ናይቲ ብከላታት እውን እንዳዓበየ ዝኸይድ ማለት እዩ። ከተማታት እንተ ደኣ ኮይነን እውን እተን ከተማታት ኣብቲ ገምገም ባሕሪ ንዘሎ ጉዳያት ብኸመይ ክሕዝኦ ከም ዘለዎን ንዕኡ ዝምልከት እውን ሕጊ ክህሉ ኣለዎ ማለት እዩ። ካልእ ውልቀ ሰባት እንተ ደኣ ኮይኖም እውን ብውልቀ ሰባት ምልካእ ኸኣ እቲ ሕጊ እንታይ እዩ? ንውልቀ ሰባት ከ እንታይ ይብል? ነዚ ዝምልከት እንድሕር ደኣ ስፍሕ ዝበለ ሃገራዊ ሕጊ እንድሕር ደኣ ወጺኡ፣ እቲ ሰብ ምስቲ ዘለዎ ንቕሓት እቲ ሕጊ እውን ከም ዘሎ የቕጽዕ ምዃኑ እውን ስለ ዝፈልጥ፣ እቲ ንቕሓቱ ክውስኖ እዩ። ፕላስ ከኣ የቕጽዕ ምዃኑ ተፈሊጡ ከኣ ንኸይቅጻዕ ክብል ከኣ ነቲ ሕጊ ከተግብሮ ከኣ ክግደድ እዩ ማለት እዩ። ሕጂ ዋላ ንቕሓት እንዳሃለዎ ከሎ፣ ቅጭ መጺዎ ነቲ ጓሓፍ ግሒፍዎ ዝኸይድ ሰብ ክህሉ እዩ ማለትሲ፣ ብዙሓት ሰባት፣ ባህሪ ናይ ሰባት ከኣ ዝተፈላለየ ስለ ዝኾነ ማለት እዩ። ስለዚ ኣነ፣ ከም ኣብዚ ባሕሪ እቲ ብከላ ከይጓንፍን ዕቃበ ከኣ ቀጻሊ ክህሉ እንተ ደኣ ኮይኑ፣ እሞ ኸኣ ምስዚ ሰላም ዝበሃል ዘሎ ወፍርታት እንድሕር ዓቢ ኮይኑ፣ ብሃገር ደረጃ ዝወጽእ ሓደ ሃገራዊ ሕጊ ንብከላ ባሕሪ ዝምልከት እንተዝወጽእ ዝያዳ እቲ ቀጻልነት ናይቲ ዕቃበ ምሃለወ ዝብል ርእይቶ ኣለኒ ማለት እዩ። እወ፣ ሕጂ ከምዚ ዝበልዎ እቲ ቀዳማይ እቲ ማስ ሓደ ኣፍልጦ ክህሉ ኣለዎ፣ ካልኣይ እቲ ሕጊ እውን ምስኡ ጎን ጎን ክኸይድ ኣለዎ። ሕጂ ቀዳማይ ግን ኣነ ከም ዝበሎ ሕጊ እንተልዩ ቀጻሊ፣ እቲ ሕጊ ድሓር ናብቲ ነቲ ነገራትሲ ከም ቅቡል ትወስዶ። ሕጊ ተልዩ ከይትቕጻዕ ትፈርሕ እሞ ብኡ ቢልካ ግን እንታይ ትኸውን? ነቒዕኻስ ነቲ ሕጊ ዋላ ገለ ረሲዕኻ ሽዑ ባዕልኻ ግን ብሕልናኻ ነቲ ጽሬት ትከታተሎ። ሕጂ ኣነ ሓንቲ ናይ ጃፓናውያን ሓንቲ ኩሉ ግዜ ይሰምዓ ብማዕከናት ዜና ጃፓን ጽሩያቶም ንብል ነርና። ሕጂ ኣብዛ ዋንጫ ዓለም ተሪእናዮም፣ ዋንጫ ዓለም እንታይ ገይሮም? እታ ስታድየም ዝነበሩላስ ኣጽርዮማ ከይዶም ብልክዕ ኣብ ማዕከን ዜና ከኣ ተመጒሶም ማለት እዩ። ሕጂ ናቶም ባህሪ እዩ። ቻይናውያን፣ እዘን ጃፓናውያን ጽሩያት እዮም፣ ኣብ ጽሬት ግዱሳት እዮም። እዚ ካበይ መጺኡ እዚ? ንቕሓት እዩ። መጀመርያ እኮ ልክዕ ከም ሰቦም ድሑራት ነይሮም ይኾኑ እዮም ሓደ ግዜ ኣብ ድሕሪት ማለት እዩ። ኣብ ግዜ ግን ነቲ ናይ ጽሬት ባህሊ ኣብ ገዝኦም ድዩ ኣብ ከባቢኦም ኣብ ሃገሮም ሽዑ ሕጂ እንታይ የምጽኦም እቲ ባህሊ እዚ ልክዕ ናብታ ዋንጫ ዓለም ራሻ፣ ኣብ ራሻ ከይዶምስ ኣጽርዮማ። እንታይ ገድስኒ በሉና ራሻ፣ ራሻ እያ። ግን እቲ ሕልና ናቶም ከም ሕልና ጽሬት ዝኾነ ኣብዚ ጓሓፍ ክርኢ ኣይደልን ኣብ ርእሶም ከምኡ ኣምር ኣለዎም። ሕጂ ዝኾነ ነገር ኣይደልን እዮም ክርእዩ ረሳሕ ነገር። ንሕና ኸኣ ሕጂ እቲ ሕጊ እንተ ጸዲቑ ዝኾነ ሕጊ ድማ ጽቡቕ ንዑ ዝኸውን ደሓር ሰብ እንታይ ዝኾን ከም ባህሊ፣ ከም ሕጊ ዘይኮነስ ከም ባህሊ ሽዑ ዝኾነ ነገር ሕማቕ ክርኢ ኣይደልን እዩ። ሕጂ ሓደ ግዜ ስከፍኻ ሞባይል ካርድ ገዚእኻ ካብ እንዳ ኤሪቴል እታ ኣላ ምሽ እታ መሸፈኒት ሕጂ ኣበይ ጉሕፋ ንሓንሳብ ይረኣየካ እቲ ናታ ሳዕቤን ግን መጓሕፍቲ ካብ ትስእን እሞ መሊስካ ኢልካ እቲ ክሳይ ትኸውን ማለት እዩ። እቲ ኣሎ እኮ እቲ ቁሩብ ግን ሓደ ምስኡ ከዓ ሕጊ ተልዩ ከዓ ግደፍ ኣልዕላ ገለ ትብል ሕጂ እንታይ ይኸውን ንስኻ ድሕሪ ግዜ ንስኻ ዋላ ጅባ ኢትካያ ክሳብ እታ መጓሕፍቲ ትረክብ ተብጽሓ ኣብኣ። ሕጂ ከምዚ እቲ ሕጊ ጽኑዕ ሕጊ ይህሉ እሞ ድሓር ከዓ ከም ባህሊ ኮይኑ ክዓቢ ከምዚ ዓይነት ስራሕ ተልዩ ሕጂ ጽቡቕ እዩ ማለት እዩ ነቲ ሕብረተሰብ። ተስፋ ሚካኤል ዑቕባዝጊ ይበሃል። ካብ ክፍሊ ልምዓት ጨንፈር ሕርሻ ማይ። ኣብዚ እንታይ ክንገብር ንኽእል ምስዚ ምዕባለታት ሰላም ገለ ዝብል፣ ዜርካ ዜርካ ነቲ ዕቃበ እንድዩ። ኩሉ ግዜ ሓደ ነገር ክኽሰት ከሎ ኸኣ፣ ኣብቲ ዘለኻዮ ቦታ ኮይንካስ ገለ ነገር ኢኻ ኣለርት ትኾን ማለት እዩ። በብዘለኻዮ ንሕና ከም ሚኒስትሪ ሃብቲ ባሕሪ ምዕባለታት ናይ ሰላም ምናልባት ይመጽእ ኣሎ እሞ እንታይ ክኸውን ይኽእል ኢልካ ትሓስበሉ፣ እንታይ ከጋጥም ይኽእል፣ ምስዚ ምዕባለታት ናይ ሰላምስ እንታይ ክፍጠር ይኽእል ኢልካ ትሓስብ እሞ፣ ንኣብነት ከምዚ ክንብሎ ዝጸናሕና፣ ምስ ብዝሒ በጻሕቲ ብከላታት ናይ ፕላስቲክ ድዩ ናይ ካልኦት ክበዝሕ ይኽእል እዩ። ከምኡ ምስቲ ምዕባለታት ዘሎ ናይ ኢንዳስትሪ ድዩ ናይ ካልኦት ትካላት ድዩ ክበዝሕ ይኽእል እዩ። ስለዚ ብከላ ከስዕብ ይኽእል እዩ ንብል ኣለና። ካልኦት ኣካላት ኣብቲ ሃገር ዘለዋ እውን ከምኡ ገለ ነገር ኣለርቲ ይኾነን። ሕጂ ኣቐዲምካ ዝጸንሐ ኣረኣእያ፣ ዝጸንሐ ልምዲ ክትቅይሮ ኣብ ሓደ ረፍዲ ትቕይሮን ኢኻ። ከምዚ ብቐዳማይ መኮነን ኣሎ ምሳይ፣ ከምኡ ገለ ንዕልል ነርናስ ከምኡ ንበሃል ነርና። ሕጂ ኣቐዲምካ ኣላማሚድካ ክትጸንሕ ኣለካ ነቲ ህዝቢ። እንታይ እዩ ንኣብነት ኣብዚ ገማግም ኣብቲ በጻሕቲ ዝመጹሉ ከባቢታት፣ ፖስተራት ድዩ ታቤላታት ድዩ እናገበርካ፣ ከምዚ ብጎስጓስ ብኣኼባ ምናልባት እቲ ህዝቢ ለሚድዎ ገለ ክኸይድ ይኽእል እዩ። ተዛሪብካ ጥራይ ምኻድ ከምዚ ንግበር ገለ ኢልካ ግን ገለ ስእሊ ንኸምኡ ክስታይ ዝገብር፣ ናይ ግድን ክዕቀቡ ዝግደድሉ ገለ ስእልታት ፖስተራት ድዩ ገለ ጌርካ ክኸውን ይከኣል እዩ። ንኣብነት ነዚ ናይ እንታይ ሽሙ ካልእ እቲ ምትሕብባር ምርኻብ ንኣብነት ቱሪዝም ኣሎ፣ ሃብቲ ባሕሪ ኣሎ፣ ተራኺቡ እንታይ ክገብር ይከኣል ገለ ኢልካ እቲ ሓበራዊ ሕጊ ምውጻእ እውን ኣገዳሲ ኮይኑ ይስምዓኒ። ምስ ተወሳኺ ሲ ኢሎሞ እንድዮም እቲ ሕጊ ክህሉ ኣለዎ፣ ሕጊ ክህሉ ኣለዎ እንድዩ ነይሩ። ሕግታት ሲ ኣሎ። ኣብ ናይ ሚኒስትሪ ሕጂ ሲ ምስ ናይ ብከላ ዝተኣሳሰረ ሲ መዓት ሕግታት እዩ ደሎ። እቲ ወሳኒ ነገር ግን እንታይ እዩ? ትግባረ እዩ እቲ ወሳኒ። ኣብ መወዳእታ ክብሎ ሕጊ ስለ ደውጻእካዮስ ተተግቢሩ ማለት ኣይኮነን። ኣብ ባይታ ክትግበር ተኾይኑ ክትከታተሎ ኣለካ። ሕጊ ምውጻእ ኣይኮነን ተቢሉ ደሎ እቲ ምትግባር እዩ እምበር ናይ ብከላ ሲ ሙሉእ ሙሉእ ሕግታት ኣሎ ኣብ ናይ ሚኒስትሪ ሕጂ ምስ ናይ ባሕሪ ዝተኣሳሰር። ሕጂ እሱ ክትግበር ኣለዎ ብጥቡቕ ማለት እዩ። ካልኣይ ከኣ እታ መወዳእታ ክብላ ዝጸንሐ ከኣ እሳ ከኣ ተቢላ ዝጸንሐት ከኣ እቲ ምትሕሓዝ ኣብቲ መንጎ እተን ሴክተርስ ኣብተን ሚኒስትሪታት ደሎ ሚኒስትሪ ሃብቲ ባሕሪ ምስ እንዳ ኢንቫይሮንመንት ኣሎ ምምሕዳር ከተማ ገለ ገለ ኮይነ ከኣ ገለ ስጉምታት ክውሰድ ኣለዎ። ኣብቲ ናይ ገለ ንጥፈታት ዋላ ናይ ጽሬት ይኹን ናይ ገለ ገለ ከምኡ ከኣ ክግበር ኣለዎ እየ ድብል። እታ ክትግበር ዘለዋ ግን እታ ሕጊ ብፍላይ ምስ ትካላት ዝተኣሳሰር፣ ምስ ምግፋፍ ዓሳ ዝተኣሳሰር፣ ምስ ቱሪዝም ዝግበር ንጥፈታት ገለ፣ እቲ ሕግታት ኣብ ዝወፀ ሕግታት ኣብ ትግባረ ክረአ ኣለዎ። እቲ ወሳኒ ነገር እንድሕር ለውጢ ክንረአ ኮይኑ ማለት እዩ። እዚኣ እየ ክብል ኣብ መወዳእታ። ስመይ መኮነን ሽሻይ ይበሃል። ኣባል ሚኒስትሪ ሃብቲ ባሕሪ ካብ ምርምር እየ። ባሕሪ ኤርትራ ኩሉ ግዜ ቅጽል ዝወሃቦ ኣሎ። ገና ዘይተበከለ፣ ዘይተመዝመዘ፣ ከምኡ ዓይነት ቅጽላት ይወሃቦ እዩ። ብልክዕ ከኣ ከምኡ እዩ። ነቲ ንጥፈት፣ ነዚ ምናልባሽ ነዚ ጸገማት ዝብድህ ንጥፈታት ስለ ዘይብልና እውን ክኸውን ይኽእል፣ ከም ኢሹ ንዓና ተላዒሉ ኣይፈልጥን እዩ። ምናልባሽ ካልኦት ሃገራት ግን ኣብ ካልእ ደረጃ ናይ ምዕቃብ ዝበጽሓ ኣለዋ። ምኽንያቱ፣ ጸጋታተን ወዲአንኦ፣ ባሕረን ተበኪሉ፣ ማይ ጨው ሒዘን ዝተረፋ ንትራንስፖርት ጥራይ ዝጥቀማሉ፣ እዚ ባክ ቱ ኔቸር ዝብል ሕጊ፣ መሊስካ ናብቲ ዝነበሮ ባሕሪ ክትመልስ ወይ ንኸባቢ ኣብ ከምኡ ደረጃ ዝበጽሓ ኣለዋ። ምናልባሽ ንዓና ዓቢ ትምህርቲ እዩ ክኾነና ዝኽእል ካብዘን ሃገራት እዚአን። ባሕረን ገፊፈን ዝወድኦ ኣለዋ፣ ዝተበከለ ኣሎ። ሕጂ ንዓና እዚ በቲ ናትና ንጥፈት ደሓን እዩ፣ ኣሰካፊ ክበሃል ኣይክእልን እዩ። እንተርኢናዮ እውን ምናልባሽ ኣብዚ ከባቢ ባጽዕ ዝጓሓፍ ገለ ከምኡታት ተርእዮታት ክህሉ ይኽእል እዩ ዓቕሚ ነብስና። እቲ ዝነውሐ ባሕሪ እንተርኢናዮ፣ እቲ ዝነውሐ ባሕሪ ከኣ ኤርትራ እያ ትውንኖ። ኣብ ደሓን ደረጃ እዩ። ከምዚ ኣዛራቢ እውን ኣይኮነን እዩ። ግን ብድሕሪ ሕጂ ካብ ተመክሮ እዘን ሃገራት እንወስዶ ንዓና ክሕግዘና ዝኽእል መምሃሪ ኣለና። መጀመርያ ከምዚኣ ወዲ ረፈ ክጅምር ከሎ ዕቃበ መኣስ እዩ መጺኡ? መጀመርያ ቅድሚ ዕቃበ ጸገማት ምስ መጸ፣ ጸገማት ተለልዮም፣ ጸገም ምስ መጸ ከኣ ናብ ምሕደራ ትኸይድ፣ ናብ ዕቃበ ትኸይድ። ባሕሪ ጥራይ ኣይኮነን፣ ኩሉ ብሓፈሻ ኣብዛ እንነብረላ ዘለና መሬት፣ እዚ ሕጂ ሒዝዎ ዘሎ መልክዕ፣ ናይ ጽባቐ ሒዝዎ ዘሎ ማለት እዩ። ውጽኢት መስርሕ ናይ ነዊሕ ዓመታት ፍጻመታት እዩ። ምናልባሽ ኣብዚ እዋን እዚ፣ ኣብዚ ዘበንና እዚ ግን ኣዝዩ ንዓለምና ዝብድሃ ነገራት ይቀላቐሉ ኣለዉ። ብፍላይ ምስ ምምጻእ ቴክኖሎጂ፣ ምስ ምብዛሕ ሰብ፣ ምርቃቕ ማለት እዩ። ምብዛሕ ሰብ ጥራይ ዘይኮነስ፣ ረቀቕቲ ነገራት ምምጻእ፣ ካምፓኒታት ምምጻእ፣ ንዓለምና ብዙሕ ነገር ኣሰካፊ ዝኾነ ነገራት ይመጽእ ኣሎ። ሕጂ፣ ናህና ባሕርና፣ ብዛዕባ ናህና ብፍላይ እንድሕር ደኣ ተዛሪብና ግን፣ ዘሰክፈና ነገር ኣይኮነን። እንታይ እዩ፣ ኣብዚ ተመላላኢ ኢና ከም ዝበልናዮ፣ ናይ ዞባና፣ ምናልባሽ ናይ ዞባና፣ ናይ ኣህጉራዊን ናይ ዞባን እንተዘይኮይኑ፣ ብኣና ወገን ብዙሕ ዘሰክፍ የለን። ባሕርና እውን ከምቲ ዝተባህለ ከኣ ኣብ ደሓን ደረጃ እዩ ዘሎ። ግን፣ እንታይ ዝብል ኣሎ፣ ዋጋን ኣገዳስነትን ማይ ዝፍለጥሲ እቲ ዒላ ምስ ነጸፈ እዩ። ዘለካ ነገር ምስ ሰኣንካዮ ኢኻ ብዛዕባ ኣገዳስነቱ ዝርዳእካ፣ ዝስወጠካ፣ ሽዑ ናብ ምሕደራ፣ ናብ ካልእ ክትመልሶ ልዕሊ ዓቕምኻ ኣብ ዝኾነሉ ደረጃ ምስ በጽሐ ኢኻ ናብቲ ካልእ ትጓየ እሞ፣ ንሕና ከለና ገና፣ ከሎ ገና ብዙሕ ነገር ክንመሃረሉ ዝግባእ ነገር ኣሎ፣ ክንመሃረሉ ከኣ ኣለና። ሕራይ እምበኣር፣ ናይ ሎም መዓልቲ ዝነበረ ኣርእስትና ምስ ዕቃበ ባሕሪ ዝተሓሓዝ እዩ ነይሩ። ከምቲ ዝበልኩሞ፣ ኣሰካፊ ዝኾነ ምንቅስቓሳት ወይ ከኣ ኣሰካፊ ዝኾነ ብከላ የብልናን። እንተኾነ ግን፣ ብሕጂ ብዙሕ ምንቅስቓሳት ክረአ ስለ ዝኾነ፣ ከምቲ ዝተባህለ ከኣ ድንግል ዘሎ ብዙሕ ዘይተበከለ ዘይተመዝመዘ ተባሂሉ ከኣ ይዝረብ እንድዩ። ሕጂ ምስ ስራሕ ግን ከነተኣታተዎም ዝግብኣና ስነ ምግባራት ክህልዉና ይኽእሉ ብምባል እዩ ተላዒሉ እቲ ኣርእስቲ። ዕቃበ ባሕሪ ካብቲ ብዘይ ምዕቃብ ዝመጽእ ጸገማት ምስ ብከላ ፈሰስቲ ክኾኑ ይኽእሉ፣ ካልኦት ዝተፈላለዩ ምዕናው ሰፈራታት ናይቶም እንስሳታት፣ ካልእ ልዑል ዓቐን ምግፋፍ ዓሳ፣ ንሱታት እዩ ዘጠቓልል። እዚ ስቲል ንዓና ዘስግኣና ከም ዘይኮነ፣ እንተኾነ ግን ገለ ገለ ናይ ፕላስቲካት፣ ናይ ጓሓፋት ተርእዮታት ከም ዝረኣዩ እሞ፣ እዚኦም ከኣ ካብ ዝተፈላለዩ ምኽንያታት ከም ዝብገሱ፣ እቲ ቀዳማይ እቲ ንቕሓት እዩ። ብምድርባይና ካባና ክለግስ ምስ ረኣናዮሲ፣ ከምዚ ዘይጓሓፍናዮ ወይ ከኣ ዘይእከብ ደሎ ገለ ኮይኑ ይስምዓና። ግን ኣመና ሓደገኛ ድኾነ፣ ፕላስቲክ ልክዕ ከምቲ መሬት ደርቢናዮ ሓደገኛ ድኾነ፣ ኣብ ባሕሪ እውን ካብኡ ዝገደደ እውን ክኸውን ስለ ዝኽእል፣ እዚታት ምጥንቃቓት ክንገብር፣ ካልእ ንሰባት መሳለጥያታት እውን ክቕረበሎም፣ ናይ መጓሳጎሲ መሳልጥ ስራሓት ወይ ከኣ መጓሓፊ ዝተፈላለዩ ንጽሬት ዝተሓሓዙ መሳለጥያታት ክግበር፣ ካልእ ሕጊ እዩ። ልዕሊ ሕጊ ግን እቲ ስነ ምግባራዊ ዝኾነ ባህሪ ናይ ሰባት ክንሃንጾ ስለ ዝግብኣና፣ ኣብኡ ክንሰርሕ እዩ ተላዚብና። ከምቲ ዝበልኩሞ፣ ክሳብ ሕጂ ዘስግእ ኣይኮነን። ቀጻልነቱ ከምዚ ኮይኑ ክዓቢ ግን፣ ኩሉ ኣካላት ተወሃሂዱ ክሰርሕ ከም ዘለዎ ኢኹም ተማሕጺንኩም። እሞ የቐንየለይ፣ ልዝብና በዚ ክንዓጹ ኢና። የቐንየልና።